10 ሓቅታት ብዛዕባ ኤርትራ። ሰላም ሰላም ተኸታተልቲ ሲነማ ሰመረ፣ ወትሩ ሓደሽቲ መደባት ናባኹም ናብ ምቕራብ ኣብ እንገብሮ ዘለና ጻዕሪ ንሎሚ እውን 10 ነጥብታት ሲነማ ሰመረ እትብል ሓዳሽ መደብ ንፍልም ኣለና። ኣብዛ 10 ነጥብታት ምስ ሲነማ ሰመረ 10 ኣደነቕቲ፣ ኣገረምቲ፣ ሓበርቲ ነጥብታት ብምቕራብ ናይ ምዝንጋዕ ኣማራጺታትኩም ከነስፍሖን ክንፍትን ኢና። 10 ነጥብታት ሲነማ ሰመረ ታሪኽ፣ ባህሊ፣ ስፖርት፣ ኣገረምቲ ሓቅታት ወዘተ ክትድህስስ መዲባ እያ። ንሎሚ ነዛ ሓዳስ መደብና መፈለሚ ክኸውን ብምባል 10 ሓቅታት ብዛዕባ ሃገርና ኤርትራ ናባኹም ከነብሎ ኢና። 10 ሓቅታት ብዛዕባ ኤርትራ፣ ኤርትራ ዘለዋ ፍሉይ ነገራት ዝድህስስ እዩ። እዞም ሓቅታት ብዙሕ ዘይዝረበሎም፣ ገለን ድማ ከም ዘለዉ እውን ብዙሕ ዘይነስተውዕለሎም ነጥብታት እዮም። ዝኸበርኩምን ዝኸበርክንን ተኸታተልትና፣ ትሕዝቶ 10 ነጥብታት ሲነማ ሰመረን ካልኦት መደባትን ንምክትታል፣ ከምቲ ወትሩ እንብሎ ሳብስክራይብ ብምግባር ስድራ ቤት ሲነማ ሰመረ ኩኑ። ላይክ እናበልኩም ኣድናቖትኩም ግለጹ። ናብ ኩሉ ንኸባጻሕ እውን ሼር ግበሩ። ኣብ ትሕዝቶና ንምምሕያሽን ለውጥን ከነምጽእ ድማኒ ሓሳባትኩም ኣብ ሳጹን ኮመንት ኣስፍሩልና። ሰናይ ምክትታል። 10 ሓቅታት ብዛዕባ ኤርትራ። ኤርትራ ቅድም ኢላ ብዝተፈላለየ ኣስማት ትጽዋዕ ዝነበረት ሃገር እያ። ምድረ ባሕሪ ዝብል ስም ግን እቲ ዝዓዘዘ እዩ። ስም ኤርትራ ዝተፈላለየ ወገናት ነናቶም ትርጉም ዝህብሉ እኳ እንተለዉ፣ እቲ ሲኑስ ኤሪትሮስ ዝብል ናይ ግሪክ ቃል መበቆል ስም ኤርትራ እዩ ዝብል ሓበሬታ ግን ብብዙሓት ተቐባልነት ዘለዎ እዩ። ኤርትራ ብ1890 ጥልያን ከም ግዝኣቱ ምስ ኣወጃ፣ ምስ ጎረባብታ ብዝገበሮ ውዕል ዶባ ዝነጸረት ሃገር ኮይና፣ ታሪኻዊ ትሕዝቶ ገማጢልና ክንርኢ ምስ እንፍትን፣ ምስረታ ዘመናዊት ሃገረ ኤርትራ ንገለ ጎረባብቲ ሃገራት ዝቕድመን ምዃኑ ንፈልጥ። ኤርትራ ቀይሕ ባሕሪ ቅናታ ክኸውን እንከሎ፣ ብደቡባዊ ምብራቕ ምስ ጅቡቲ፣ ብምዕራብ ምስ ሱዳን፣ ብደቡብ ምስ ኢትዮጵያ ትዳወብ። ስፍሓት ኤርትራ ከምቲ ገለገለ ወገናት ከነኣእስዎ ዝፍትኑ ኣይኮነን። ኤርትራ ብዕቤታ ካብ ዓለም መበል 99 እትስራዕ ሃገር እያ። እዚ ቅድም ኢልና ብዛዕባ ኤርትራ ዝዘርዘርናዮ ነጥብታት ከም መእተዊ ዝተጠቐምናሎም ክኸውኑ እንከለዉ፣ ናብቶም ንሎሚ ክንገልጾም ዝሓሰብና 10 ሓቅታት ብዛዕባ ኤርትራ እስከ ክንጓዓዝ። ኤርትራ ብዘለዋ ኣርኪኦሎጂያዊ ታሪኽ ካብ ኣፍሪቃ ድሕሪ ግብጺ እትጽዋዕ ሃገር እያ። ጥንታዊ ስልጣነ ኤርትራ ንድሕሪት ተመሊስና ምስ እንዕዘቦ ናይ ኣሽሓት ዓመታት ታሪኽ ዘለዋ እያ። መሬት ኤርትራ ምድሪ መፈጠር ደቂ ሰብ ምዃኑ ይንገረሉ። ኣብ ኤርትራ ልዕሊ 80,000 ኣርኪኦሎጂያዊ ስፍራታት ክህሉ እንከሎ፣ እዚ ድማ ኣብ ኣፍሪቃ ድሕሪ ግብጺ ኣብ ካልኣይ ደረጃ ዝስራዕ እዩ። በዚ ኸኣ ዝተፈላለዩ ክኢላታት ንኤርትራ ገነት ስነ ቅርሲ ዓለም ብምባል ይጽውዕዋ። ካልኣይ፣ ኤርትራ ስፍራ ዝጠንተወ ወደብ ኣብ ኣፍሪቃ እያ። እታ ካብ 100 ዓመት ድሕሪ ልደተ ክርስቶስ ክሳብ 940 ዓመት ድሕሪ ልደተ ክርስቶስ ኣገልግሎት ትህብ ዝነበረት ኣብ ኣፍሪቃ ዝጠንተወት ከተማ ወይ ወደብ ኣዱሊስ ኣብ ኤርትራ እያ ትርከብ። ወደብ ኣዱሊስ ኣብ ቀይሕ ባሕሪ ኣብ ወሽመጥ ዙላ ካብ ባጽዕ 25 ማይልስ ርሒቓ እያ ትርከብ። ነዛ ዝጠንተወት ወደብ ኣብ ካልኣይን ሳልሳይን ክፍለ ዘመን ሮማውያን ነጋዶ ይጥቀምሏ ከም ዝነበሩ ይግለጽ። ሳልሳይ፣ ኣብ ዓለም ዝበዝሓ ደቂ ኣንስትዮ ዝተሳተፋሉ ሰውራ፣ ሰውራ ኤርትራ እዩ። ቃልሲ ንናጽነት ኤርትራ ንመላእ ቀጸላ ሕብረተሰብ ዘሳተፈ እዩ። በዚ ኸኣ ቃልሲ ህዝቢ ኤርትራ ፍሉይ ይገብሮ። ብተወሳኺ ኣብ ምሕራር ኤርትራ ካብ መላእ ኤርትራውያን ተቓለስቲ 30 ሚእታዊት ቁጽሪ ዝሕዛ ደቂ ኣንስትዮ እየን ነይረን። በዚ ኸኣ ኣብዛ ፕላኔት ካብ ዝተኻየዱ ሰውራዊ ምንቅስቓስ እቲ ዝበዝሐ ደቂ ኣንስትዮ ዘሳተፈ ሰውራ፣ ሰውራ ኤርትራ ምዃኑ ንረኽቦ። ራብዓይ ኣብ ዓለም ዝጠንተወ ጅር ሰብ ኣብ ኤርትራ እዩ ተረኺቡ። ምስ ክልቲኦም ሆሞ ሳፒያንስን ሆሞ ኤርክቶስን ምትእስሳር ዘለዎ ልዕሊ 1 ሚልዮን ዓመት ዕድመ ከም ዘለዎ ዝግለጽ ሽክና ጓል ኣንስተይቲ ኣብ ደቡባዊ ቀይሕ ባሕሪ ቡያ ኣብ ዝተባህለ ቦታ ዝተረኽበ እዩ። ቅድሚ እዚ ናይ ቡያ ርኽበት ምስ ዘመናዊ ሰብ ምትእስሳር ዘለዎ ኣሰር እቲ ኣብ 600,000 ዕድመ ከም ዝገበረ ዝተገመተ ኣብ ቦዶ ዝተባህለ ክፋል ናይ ኢትዮጵያ ዝተረኽበ እዩ። እዚ ኣብ ኤርትራ ዝተረኽበ 1 ሚልዮን ዓመት ዝገበረ ብምዃኑ ድማ ኤርትራ ዝጠንተወ ጅር ሰብ ዝተረኽበላ ሃገር ክትከውን በቒዓ ትርከብ። ሓሙሽተ፣ ርእሰ ከተማ ኤርትራ ኣስመራ ሓንቲ ካብተን ኣብ ዓለም ዝበዝሐ ናይ ኣርት ዴኮ ስነ ህንጻ ዘለዋ ከተማ እያ። ኣስመራ ምስታ ብ1938 ብኢጣልያዊ ኣርኪቴክት ዝተሃንጸት ምስሊ ነፋሪት ዝሓዘት ፊያት ሌሮ ሓዊስካ ብርክት ዝበለ ናይ ኣርት ዴኮ ቅዲ ስነ ህንጻ ዘለዋ ህንጻታት ዝሓቖፈት ብምዃና ኤርትራ ሓንቲ ካብተን ኣብ ዓለም ዝበዝሐ ናይ ኣርት ዴኮ ስነ ህንጻ ዘለዋ ሃገር ገይርዋ ይርከብ። ብተወሳኺ ኣስመራ ሓንቲ ካብተን ኣብ መዝገብ ውርሻ ዩኔስኮ ዝሰፈረት ከተማ እያ። ሽዱሽተ፣ ኤርትራ ማእከል ቅድድም ብሽክለታ ኣፍሪቃ እያ። ቅድድም ብሽክለታ ኣብ ኤርትራ ብመንገዲ መግዛእታዊ ስርዓት ኢጣልያ እኳ እንተተኣታተወ፣ ኤርትራውያን ንብሽክለታ መሊኾም ምስ ገዛእቲ ኢጣልያ ተቐዳዲሞም ዓወት ከመዝግቡ ክኢሎም እዮም። በዚ ድማ ቅድድም ብሽክለታ ኣብ ኤርትራ ከም ቀዳማይ ዓውዲ ስፖርት ዝጽዋዕ ኮይኑ፣ ኤርትራውያን ተቐዳደምቲ ኣብ ቅድድም ብሽክለታ ኣፍሪቃ ብምድማቕ ምስ ፕሮፌሽናል ጋንታታት ዓለም ብምጽንባር ዓወት ኣብ ምምዝጋብ ይርከቡ። በዚ ነጥቢ ድማ ኤርትራ ኣብ ኣፍሪቃ እታ ቀዳመይቲ ማእከል ቅድድም ብሽክለታ ምዃና ብብዙሓት ወገናት ይንገረላ። ሻውዓይ፣ ባጤራ ናቕፋ ብዘለዎ ሓይሊ ኣብ ኣፍሪቃ ኣብ 10ይ ደረጃ ተሰሪዑ ይርከብ። ባጤራ ኣፍሪቃ ሓደ ካብቶም ዝሓየሉ ባጤራታት ኣፍሪቃ ምዃኑ ይግለጽ። ባጤራ ናቕፋ ኣብ 1997 ንሕትመት ካብ ዝውዕል ዘይከም ካልኦት ባጤራታት ኣፍሪቃ ርግኣቱ ሓልዩ ዝርከብ ባጤራ እዩ። 1 ዶላር ኣሜሪካ 15 ናቕፋ ይሽረፍ ብምዃኑ ባጤራ ናቕፋ ብዘለዎ ሓይሊ ኣብ ኣፍሪቃ ኣብ 10ይ ደረጃ ተሰሪዑ ይርከብ። ሻሙናይ፣ ኤርትራ ወግዓዊ ቋንቋ የብላን። ኣብ ቻርተር ናይ ኤርትራ ማዕርነት ቋንቋ ዘረጋግጽ ብምዃኑ ኩሎም ኣብ ኤርትራ ዝርከቡ ቋንቋታት ብማዕረ እዮም ዝረኣዩ። ሽሕ እኳ ዝበዝሐ ካብ ህዝቢ ኤርትራ ተዛራቢ ቋንቋ ትግርኛ እንተኾነ፣ ኣብ ኤርትራ ግን ወግዓዊ ቋንቋ ዝበሃል የለን። ኤርትራ ኣብ መባእታ ብቋንቋ ኣዲኦም ክመሃሩ መሰሎም ብምዃኑ ናይ መባእታ ትምህርቲ ብማዕረ ኩሎም ዜጋታት ኣፍ ብዝኸፍትሉ ቋንቋ ኣዲኦም ይመሃሩ። ትሽዓተ፣ ኤርትራ ሓንቲ ካብተን ተኸተልቲ ዝተፈላለዩ እምነታት ብሰላም ዝነብሩላ ሃገር እያ። ኣብ ታሪኽ ኤርትራ ዝጥቀስ ሃይማኖታዊ ግጭት ተኸሲቱ ኣይፈልጥን። እቲ ብመንገዲ ገዛእቲ ሓይልታት ኣብ መንጎ ኣመንቲ ምስልምናን ክርስትናን ክጓሃር ተሓሲቡ ዝነበረ ግጭት ብለባም ኣፈታትሓ ኤርትራውያን ከምቲ ዝተሓስበሉ ከይኮነ ብሰላም ተፈቲሑ። ኤርትራውያን ስጋ ኣስላምን ክርስትናን ብምብላዕ ኣብ ቁርኣንን መጽሓፍ ቅዱስን ብምምሕሓል ሓድነት ከረጋግጹ ብምኽኣሎም ንኤርትራ ደሴት ሰላም ክገብራ ክኢሉ። ኣብ ኣስመራ ዝርከቡ ናይ ኦርቶዶክስ ተዋህዶ ቤተ ክርስቲያን፣ ናይ ካቶሊክ ኬኒሻ፣ ግሪክ ኦርቶዶክስ መስጊድ፣ ስኖጎግ፣ ቤተ ጸሎት ኣይሁድ ድማ መርኣያ ናይዚ ስኒት እዩ። 10ይ፣ ኤርትራ ሓንቲ ካብተን ውሑድ ገበን ዝረኣየለን ሃገራት ዓለም እያ። ህዝቢ ኤርትራ ብዘለዎ ሕድሕድ ምክብባርን ስኒትን ከምኡውን ባህላዊ ኣፈታትሓ ግርጭትን ብዙሕ ኣብ ገበን ዝሳተፍ ሕብረተሰብ ኣይኮነን። በዚ ኸኣ ብዙሓት ካብ ዓድታት ኤርትራ መደበር ፖሊስ ዘይብለን እየን። ነቲ ሓሓሊፍካ ዝረአ ገበናት እውን መንግስቲ ጽኑዕ ስጉምቲ ስለ ዝወስደሉ ሎሚ ኤርትራ ሓንቲ ካብተን ውሑሳት ሃገራት ዓለም ተባሂላ ክትጽዋዕ ኣብቂዕዋ ይርከብ። ዝኸበርኩምን ዝኸበርክንን ተኸታተልቲ፣ ንሎሚ ዝበልናዮ 10 ነጥብታት ሲነማ ሰመረ ኣብዚ ክንዛዝም ኢና። ብኻልእ 10 ነጥብታት ክሳዕ እንምለሰኩም ንምክትታልኩም ብልቢ እናመስገንና፣ ንቻነልና ላይክ፣ ሼር፣ ሳብስክራይብ ክትገብሩ ምሕጽንታና እዩ። ብሩኽ ቅነ፣ ሰሰናዩ።